ነዚ ቪድዮ ትከታተሉ ዘለኩም ኩላትኩም ኣዴኩም ነዊሕ ዕድመ ትንበረልኩም። ኣሜን። ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣቦይ ተኣሲሩ ከም ዘሎ እዩ። ካብ ዝእሰር ቁሩብ ኣዋርሕ። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በፂሐ ነይረ። እዮም ሰይዶምለይ፣ በጃኺ፣ በጃኺ፣ በጃኺ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን፣ እሱ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር፣ ሓደሽቲ ዘለዉ ነገራት ክንርኢ፣ ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል ሓደሽቲ ዲኹም? ንምንታይ? ንምንታይ ብእውነት ንምንታይ ሓደሽቲ ትኾኑ? ሰብስክራይብ ብምግባር ቤተሰብ ኩኑ። ብምቕጻል ህዝቢ ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚኣ ንጀምር። ምስ ዝተመርዓወ ሰብ ምጅንጃንን ናይ መንግስቲ መኪና ምዝዋርን ክልቲኡ ሓደ እዩ። ክልቲኦም ክትፈትዎም፣ ክትሓጽቦም፣ ክትከናኸኖም ትኽእል ኢኻ። ናይ ባዕልኻ ክትገብሮም ግን ኣይትኽእልን። በቲ ሓደ ገጽ ምስ ዝተመርዓወ ሰብ እናተጀናጀንኩም፣ በቲ ካሊእ ገጽ እሙን ሰብ ሃበኒ ኢልኩም እናጸለኹም፣ ካብ ሰብ ሓሊፍኩም ፈጣሪኹም ኣይተደናግሩ። ሽጎር ዝኾነ ጀነሬሽን። እንታይ እዩ ዝሓወይ? ማለት ምሕጻብ እኮ ኣይመድለየካን። ምሕጻብ እኮ ኣይመድለየን። ዝስ ማለት ኣብኣሲ ኣብ ርእሲኣ ጸብሒ ትሰርሕ ትኽእል ነይርካ ኢኻ። ኦሮማይ እቲ ዝሓረረ ጸብሒ ምስቲ ድስትሲ ቤተሰብ ኮይኖም እዮም። ተላዝዮም እዮም ብሓደ እዮም። ኣብ ዓለም ሙሉእ ዋላ ንዓይ ደፍርሐኒ እዚ ናይ ቻይና ቋንቋ። ምሻሎ ከምዚ ደይልመድ ኮሚ። ሕጂ ቋንቋ ይፈልጥን እዩ፣ ንስራሕ ኢሉ ንቻይና ከይዱ። ኣብ ቻይና ሕጂ ሰብ ናብ ሰብ እዩ፣ ሓደ ቤተሰብ ነይርዎ፣ ቁሩብ ኣብኣ ዝጸንሐ ናብኡ ከይዱ። እቲ ቤተሰብ ከዓ ሓሪፍ ክበሃል ኢሉ ቻይና ቀሊል። ኳዕ ናባይ መጻኻ ጸገም የብሉን፣ ባዕለይ ድግዛእ ከጋዝአካ እየ፣ ክትዘናጋዕ ተደሊኻ ምሳይ ገለገለ ኢልዎ፣ ሕራይ ተባሂሉ ኣብ ሓደ ባር የምስዩ ብሓንሳብ። ንጨርሙ ገለ ነታት ገለገለ። ሕጂ እቲ ወዲ ቻይናዊት እኮ ጥዒመ ኣይፈልጥን እየ፣ ምስ ቻይናዊት ደይተሕድረኒ ኢልዎ። እንታይ ጸገም ኣለዎ? ንዕንዕ እያ፣ ብኹሉ ቋንቋ ከምዚኣ እያ። ኣብኡ እየን ዝሰርሓ፣ ካብቶም ስትሬት መቸም ኣተሓሒዙ ኣሕዲርዎ። ምስ ሓደረ ሙሉእ ለይቲ እዛ ቻይናዊት ቺን ቻን፣ ቺን ቻን፣ ቺን ቻን ትብል። እቲኣ ኮይና ኢላ ሓርቢትዎ፣ ንግሆ መዓስ እያ ትወግሕ ኢሉ ምስ ወግሐት ናብቲ ዓርኩ ከይዱ፣ በል እንቋዕ ቋንቋ ፈለጥካ እስኻ፣ ሙሉእ ለይቲ እዛ ቻይናዊት ቺን ቻን፣ ቺን ቻን ክትብል ሓዲራ ብሎ። ሆው፣ ኣሐጒስካኒ ማለት እዩ ብቻይና ቺን ቻን ብሎ። ሕጉስ ኢሉ እሱ ኸዓ ንቻይናዊት ተኣክል ኣሐጒሰ ገለገለ ኢሉ። ካብኡ ሞሊቑ ጉርሻ ኣውፂኡ ናብኣ ክኸይድ ይደሊ። ከይዱ ኣብቲ ATM የእትይዎ፣ ATM ተጠወቓ ቺን ቻን ቺን ትብል እታ ATM። ሕጂ እውን ኣለዉ ዶ ተርጉሙ? ATM ሒዛቶስ ቺን ቻን ትብል ኣላ። እንታይ እያ ኮይና እብሎ ነቶም ኣተርጎምትስ ኣብ ካልእ ንኻልእ እቲኻያ እያ ትብለካ ዘላ። በስመ ኣብ፣ በስመ ኣብ። እንታይ ኢና ሰሚዕና ኣሕዋት? እንታይ ኢሉና ኣሎ? ንቐጽል፣ ንቐጽል ናብ ካልእ ቪድዮ። 8 ዝጎደሎ 50። 8 ዝጎደሎ 50። 8 ዝጎደሎ 50። 50። እዋ፣ 42። 42። 25 ፍርቂ። 8 ዝጎደሎ 50። 8 ዝጎደሎ 50። ዋ። 25። ኣሕዋት፣ እንታይ ድዩ ተሓቲቱ? ዝና እንታይ ድዩ ሰሚዑ? 8 ዝጎደሎ 50። እንታይ እዚ ኩሉ ግዜ ደኣ? ኣይረኸብካያን? ኣይተረኸበትን። 12። ኣይረኸብካያን? 8 ዝጎደሎ 50። ኣጆኻ፣ ኣይዞን። 11። ዋ። ኣይረኸብካያን፣ ኣጆኻ፣ ግዜ ኣለካ። ናባ። ካልኩሌተር ይፈቐደሉ። 8። ኣይረኸብካያን፣ ሓንቲ ናይ መወዳእታ ዕድል ክህበካ እየ። 8 ዝጎደሎ 50። እ? 8 ዝጎደሎ 50። ኣይ፣ ዝሓወይ፣ ካብዚ ኩሉ ሲ ኣይፈልጣን ኢልካ ምዓረፍካ ምሐሸካ ነይሩ። ኣሕዋት፣ እዚ እውን ዝሓቶ ኣነ ይምልሳን ኣይፈልጣን ስለ ዝኾንኩ፣ 8 ዝጎደሎ 50 እንታይ እዩ? ኣብ ኮመንት ጸሓፉልኒ። እንታይ ዓይነት ወዲ እየ ዝደሊ ኣነ? ኣነ ዝደልዮ ወዲ ድኻ፣ ገንዘብ ዘይብሉ፣ ቁመቱ ነዊሕ። እሺ። ጨጉሩ ነዊሕ። ቀጢን። ወሰኺ። ምንም? ስፔክስ ዘለዎ ከዓ ኣይዝፈቱ ወዲ ኣነ። ከምዚ ወዲ ድሕር ኮይኑ። ኣወዳት ኣሕዋተይ፣ እዚኣ ቀለይ ትሓዙ ማለት፣ እዘን ነገር እዚአን፣ እዘን መስፈርት ሰማዕኻየን ተማልእ ተሃሊኻ፣ ታሽሙ ኣቕርብ፣ ሲቪ ኣቕርብ። ሰለስተ መኪና ኣለዋኒ፣ ግን ስለ ዝተሸገርኩ ሓግዙኒ ብምባል እዛ ትሪእዋ ዘለኹም ኢትዮጵያዊት ሓፍትና ሓገዝ እንዳሓተተት ትርከብ ማለት እዩ። ኣብቲ ላይፍ ተጸጊመ ተሸጊረ ሓግዙኒ ክትብል እንከላ ሰባት እዮም መኪና ግን ኣለዋኺ ሰሚዕና ምስ በልዋ፣ እወ ሰለስተ መኪና ኣለዋኒ፣ ግን ተጸጊመ ኢልካ ተሸጊረ ኢልካ ትሸጦ ንብረት ብጣዕሚ እዩ ዘጣዕሰካ። ስለዚ ካብ ንዐን ዝሸጠን ሓግዙኒ ብምባል እያ። በዚ ዛንታ ዝጓሃዩ፣ በዚ ዛንታ ልቦም ዝተሰበሩ ብዙሓት ለዋሃት ድማ እንዳሓገዝዋ ይርከቡ ማለት እዩ። ነዚ ቪድዮ ሰሚዕኹም ከብድኹም ዝተበልዐ፣ ዝደንገጽኩም፣ ሕማቕ ዝተሰማዓኩም ሰባት ድማ ኣድራሻኣ ክንህበኩም እሞ ክትሕግዝዋ ትኽእሉ ኢኹም ማለት እዩ። ሓቂ እያ። ተሸጊረ ኢልካ ትሸጦ ንብረት ብጣዕሚ እዩ ዘጣዕሰካ። ኣነ ሕጂ ኣብ ሳዋ ሓደ ግዜ ሸጊርኒ ኢለ ሰዓት ነይራትኒ ብ20 ቅርሺ ሸይጠያ፣ ክሳብ ሎሚ እያ ተጣዕሰኒ። እሺ ኣሕዋት፣ እዚ ቪድዮ ምስ ሰማዕኹሞ እዩ ማለት፣ እዛ ሓፍትና ሲ ሸጊርዋ ሓግዙኒ ኢላ ኣብ ሚድያ ወፂ ሓግዙኒ ትብለላ፣ ግን መኪና ኣለዋ ብድሕሪት፣ ሰለስተ መኪና ኣለዋ ኮፍ ዘበለቶ። ካብኡ ዝገርመኩም ነገር እንታይ ድዩ ኣሕዋት መሲልኩም? እዛ ሓፍትና እዚ ከምዚ ኣብ ላይቭ ኣትያ ዶ ትልምነላ ቅርሺ ገለ ሓግዙኒ ትብል። ካብኡ እዞም ኣብኡ ኣትዮም ዝሕግዝዋ ማለት እዩ። ሳይክል እውን የብሎምን ኣሕዋት፣ ሳይክል፣ እታ ሳይክል የብሉን፣ ግን ይሕግዝ። እሳ መኪናኣ ከይትሸጥ ትልምኖ። ዝሓለፈ ሲ ኣብ ሓደ ቦታ ከይደ ነይረ። ሕጂ መዘናግዒ ቦታ እዩ፣ ሬስቶራንት ዓይነት ማለት እዩ። ሕጂ ጌት እዩ ይኸፍቱልካ እሞ ፍትሹኻ ማለት እዩ። ሕጂ ኣብቲ ኣፍ ደገ ዝነበረት ፖሊስ ክጽበ መዓት ዩጋንዳዊት እያ። ሕጂ ወሪደ ማለት እዩ፣ ወሪደ መኪና ፈትሾማ ገለ መለ፣ "You're so beautiful" ገለ ብላ፣ ጽብቕቲ ኢኺ ብላ እሞ፣ "Okay, thank you" ገለ ትብለኒ። ወላ thank you ኣባህላ ከምዚ ናህና ማለት እዩ። "Do you know that you're beautiful?" ብላ። "ጽብቕቲ ምዃንኪ ትፈልጢ ዲኺ?" ኢልያስ፣ "No, I don't know" ኢላ። "በሊ ጽብቕቲ ምዃንኪ ፍለጢ" ኢልያስ ተሰሓሕና ገለ ከይድና። ምናልባት ዓቢ ነገር ኣይኮነን ክኸውን ይኽእል፣ ንገሊኡ ሰብ ግን ኩሉ ነገር ጨኒቑሉ ኣብ ዘሎ ግዜ ከምኡ ክትብሎ ከለኻ ንእሽተይ ጩራ ብርሃን ኢኻ ትኸፍተሉ ዘለኻ። ክዳንኪ ክጽብቕ፣ እዋይ ደቅኺ ክጽብቕ፣ እዋይ ጸጉርኺ ክጽብቕ፣ ዋላ ብደገ ኖ ሽዑ ናብ መንፈሳ ክኣቱ እንተኾይኑስ፣ ደቂ ኣንስትዮ ከዓ ኮምፕሊመንት ስለ ንፈቱ ዋላ ብኡ ክንጅምር ክንክእል ግድን ኣይኮነን። ኣብ ዋትሳፕ ዓለም ሄዋናት ተደይ ኣቲኻ ምትብባዕ ዘየለ ማለት ስለ ዘይኮነ፣ ኣብ ዝሃለኽን ሃልዋ ካብ ምድግጋፍ ዓዲ ትውዓላ፣ ካብ ምትብባዕ ዓዲ ትውዓላ። ሓንቲ ንሓንቲ ክትድግፋ እንከላ ብተዘዋዋሪ መንገዲ ነብሳ ትድግፍ ኣላ ማለት እዩ። We are all connected። ሓደ ኢና ኩላትና ብዘይ ረፈትልስ። እሺ ኣሕዋት፣ ብፍላይ ድማ ወለዲ ኣሕዋተይ፣ እዛ ሓፍትና ዝበለትክን ሰሚዕኽን ኣለኽን፣ እርስ በርስኽን ሲ ተመጓገሳ። ኮምፕሊመንት ዝበሃል ነገር ኣሎ። ኣጥዒምልኺ፣ ሾኪርኺ፣ ጽቡቕ ኣለኺ ትበሃላ ከለኽን ጽቡቕ እዩ። ብፍላይ ድማ ከምኡ ስለ ትፈትያ ስኻትኽን፣ ብፍላይ ኣወዳት እኳ ደሕና ኢና፣ ስኻትኽን ግን ከምኡ ምባል ስለ ትፈትያ እርስ በርስኽን ተሓጋገዛ። ክንደይ ግዜ እውን ኣዕሊለላ፣ ኣብ ዳርጋ ሞይተ ነይረ። ንሓንቲ ስራሕ ክሰርሕ እዛ ሃኒ ሃኒ ፓርት ቱ ንኽሰርሓሲ ጉየይኒ እሞ በዛ ድሕሪ መኪና ክኣቱ እየ እሞ ዕጸውያ ኢለያ። ሽው ኢለ ብኣ ምስ ኣተኹ ካሜራ ተዳልያ ኣብታ ናይ ድሕሪት መኪና ምስ ኣተኹ ጁ ኢላ ምስ ዓጸወቶ እዝነይ ልኩት ሽዑ ንሽዑ። እሞ ክወጽእ በሉ ገለ ኣይስማዕን ኢኻ እሞ ንኺድ ወዲና ንና ናይ መወዳእታ ስእሊ እያ እሳ ነይራ። ክፈትዎ ተበልካስ መፍትሕ መፍትሕ ኣበይ ኣሎ? ማይናስ ማይናስ መፍትሕ ኣበይ ኣሎ? ተሓስብዎስ ኣብዛ ጅባይ ሒዘያ ኣትየ። ናብታ መፍትሕ። መኪና። ኦይ ማለት ክመውት እየ። ብነብሰይ ከኣ ዓቕሊ ከጽብብ መዓት እየ። እዚ ምኽዳን ገለ መለ ምዕባጥ ጸልማት ገለ ከም ገለ ትንፋስ ሓጽረኒ። ኣብኡ ከኣ በንዚን ገለ መለ ከኣ ነይሩ ምስቲ ጨና ኣይ ንላዕሊ ንታሕቲ ኮይነ በቃ። ኣታ ማይናስ መፍትሒ እባ ደሓን ደሓን ምሳይ እዩ ዘሎ ደሓን በቃ ንሞት ክመውት እኳ ምሽክንክን ዝብል ዘለኹ ማለትሲ በቃ ደሓን ክስታይ ግበሩ በቃ ክስታይ ግበሩ ደሓን ደሓን ኣብዚ እንድያ ሒዘዮ ዘለኹ ደሓን ኪዱ ኪዱ ብምንታይ ክንከይድ እታ መኪና ከኣ መኽፈቲኣን መተስኢኣን ንሱ እዩ። ኩሉ እዩ። ከተማ ከይንህሉ ከኣ ቀዲድካ ከይትኸፍቶ እቲ ታእሽሙ ርሑቕ ኢና ዘለና ብምንታይ እዮም ከ ክወስድዋ ዓቕለይ ጸቢብኒ በቃ። ብሰዲለ መራኸቢ ከይህልዋ ከዓ ዕፅውቲ እያ እታ መኪና፣ ወላ ሓንቲ በቃ ሙማት እያ። ሕጂስ እቶም ድጎንዙሲ ተዓፃፂፈ ከይፀንሖም እሞ ዋላ ሰጥ ክብል ከምዚ ኢለ ክስታይ ክብል ሰጥ ከይትብል ከዓ ሰጥ ኣይተብለካን እያ እታ መኪና። ትጭበጥ ኢኻ፣ እዋ። ትንፋስ ሓፂርኒ፣ በንዚን በርቲዕኒ፣ ረሃፅ በዝን በዝን ኮይኑ በቃ ክመውት እየ ማለት እዩ። ካስ ትማሻኸ ምሽ ኣለካ ወይ ክመውት እየ ማለት እዩ። እንታይ ደኣ እዛ ነብሰይስ ቅብፅ ቅብፅ በቃ ቅብፅ። ኦይ እሞ ሕጂ ደኣ እዛ ስራሕ ንመን እዮም ክብዎ ኢልካ ከዓ ናይታ ስራሕ ከዓ ምሕታት ኣሎ። ኣታ ኣለኻ ዶ? በቃ ሃለዋት ኣጥፍኤ ስቕ። ኣንታ ንስበሮ እንዶ ንስበሮ ገለ ኢሎምሲ ምጽእ ኢላ እታ ጓል ክፍት ኣይላ ጥውቕ ኣይላስ ከፊታታ ኣይሰጠመትን ጸኒሓ። ኣይሰጠመት ነይሩ። ከይሰጠመትስ እዚ ኩሉ ጭንቀት። ዋይ። ምጽእ ምስ በልኩ ረሃጽ በዚ በቃ ብወ ችግር የብሉ ወዲ ሸቕ ሓወይ፣ ችግር የብሉ ማለት እንቋዕ ተረፍኻ። እዞም ህዚ ዝሰርሖም ለኻ ስራሕታት ሲ ኣይምርኣናዮምን ማለት እኮ እዩ። እስኻ ብኣ ገይርካ ጣዕ ኢልካ ትትኸድ ነይርካ ማለት ግን ችግር የብሉ እንቋዕ ተረፍኻ። ሲ ዝለ ሰው ሰሊና ኣሎ ዘስሕቐኒ ናይ ዓድና ነገር። እሺ። ኣብ ዓዲ ከለና ካብቲ ዘስሕቐኒ ነገር ከምዚ ዓይነት ንብረት ኣለዋ። ንምንታይ ከም ተገዛ I have no idea። ግን ጠቕላላ ካብቲ ጣውላ ካብቲ መቐመጢ ናይ ኣቑሑት ጠቕላላ ኣይወረድኒ። በዚ ክትሰቲ ሲያምርህ ይቀራል፣ ሲያምርህ። ናይ ደገ ካብ ደገ ተዘይመፅዮም ብከምዚ ክበልዑ ብከምዚ ክሰትዩ ንዖም እዩ ዝፍቀዶም። ንዓና ግን ፈጣሪ ይመስገን ካብ ደገ ዝመፅእ ሰብ ኣይነበረና፣ ካብ ወፃኢ ዝመፅእ ሰብ ስለ ዘይነበረና ኣብ ኣውደ ኣመት ኢኻ ትፅበ። ኣውደ ኣመት ከዓ ዕድል ተጌርካ ክወርድ ይኽእል፣ ዕድል ተዘይጌርካ ከዓ ብኩባያ ኢኻ ትሰቲ፣ እቲ ሸሓነ ትበልዕ ማለት እዩ። ብዚ ምብላዕ የለን። ሓደ መዓልቲ ከም ገለ ክገብር ተፈቒድኒ ብብኬሪ ክሰቲ ከም ገለ ክገብር ብኬሪ ሰሪያ። ድሕሪኡ ናብ ብኬሪ ገፀይ ክቐርብ ኣይፍቀድ። ኣታ ቆልዓ ከይትሰብሮ፣ ኣታ ቆልዓ ከምዚ፣ ኣታ ቆልዓ ከምታ ናይ ዓሚ ከምዚ ከይትገብር። በቃ ዘይክትሰትየሉ ኢኻ ትምነ። በቃ ኣብቲ ጎኑ ከለኹ ዋና እቲ ገዛ እኮ እየ፣ ምስቶም ወዶም እኮ እየ ኣነ። በቃ ኣብቲ ናይ ኣቑሑት ጥምታ በቃ ብናፍቖታ ክመውት ደልየ። ኣይፍቀደኒ ክትንክፎ፣ ኣይፍቀደኒ ክሰቲ። ብጣዕሚ እዩ ደስ ሕጂ ኮይኑ ክዝክሮ ከለኹ። በቃ ንምንታይ እዩ ተገዚኡ? I have no idea። እቲ ፋብሪካ እኮ ክንበልዓሉ፣ ነዚ ከዓ ክንሰትየሉ እዩ ሰሪሕዎ። ግን ኣብ ገዛና ከምኡ ኣይኮነን። ክቕመጥ እዩ። ክቕመጥ እዩ መፂኡ። ኣብ ገዛኹም ከምዚ ነይሩ? ዝሓወይ ኣብ በይንኻ ጥራሕ ኣይኮነን ነይሩ እዚ ነገር። ማለት ኣብ ኩላትና እዩ። ብፍላይ ድማ ሓበሻ ዝኾነ ሰብ ዝሃልዩ በብገዝኡ ከምዚአን ዓይነት ኣቕሓ ነይረን። ማለት ካብ ጥቕሚ ወፃኢ ይግዛኣ፣ ኣብ ኣርማድዮ እየን ዝቕመጣ፣ ከምዚ ይድርደራ ኣብ ከረደይሳ። ካብኡ በቃ ምርኣይ ጥራሕ እዩ። ንግሆ ትትስእ ትርእየን፣ ምሸት ትርእየን፣ ተወዲኣ። ምብላዕ ምስታይ ብኡ ኣይሕሰብን። እንዴት ነው አባይ መዓረይ? እግዚአብሔር ይመስገን። እኔ መርጀታ በረከት እባላለሁ። ከጎጃም ደብረ ማርቆስ አማራ ክልል ነው። አዎ፣ እሺ። እሺ። ሰላም ነሽ? እንዴት ነሽ አንቺ? ስራ ጥሩ ነው? ስራ ጥሩ ነው አባ ቀሺ መዓረይ፣ ደህና ነው። እንዴት ናችሁ አንቺ? ናችሁ። እግዚአብሔር ይመስገን። እኔ እኮ ኤርትራዊ መሆንሽን አይቼ ደስ ብሎኝ፣ የመድኃኔዓለምን ምስል ተጀርባሽ አይቼ ደስ ብሎኝ ነው የገባሁ። አዎ፣ የመድኃኔዓለም ይጠብቀኝ ነው። አይዞሽ የኔ ልጅ፣ አይዞሽ፣ በርቺ፣ እግዚአብሔር ይጠብቅሽ፣ አይዞሽ። ኣሜን። ጸልይልን በሉ፣ ጸልይልን ኣባ ቀሺ፣ ሰላም እንዲያወርድልን ብሃገር ሙሉ። ኣሕዋትና ሞኒካ ኣምሓርኛ ዘረባ ምስ ሰማዕኹም ኢኹም። ካብ ግዜ ናብ ግዜ ግን ጽቡቕ ምምሕያሻት ተርኢ ኣላ ብጣዕሚ። ቀደም ሰምዖ ነበርና ኣምሓርኛ ምስዚ ናህዚ ኣይራኸብን። ንሺ ኣንቹ ገለ። እንታይ ዝበሃል ዘሎ እታ ወዲ ቀሺ፣ ዕብይ ዝበለት ሓፍትና፣ ዓባይ ሓፍትና ተመሪዑ ኢልኩሞ። እወ። እወ፣ እንታይ እሞ ስደት እንድዩ። ከም ኣዲኡ ትኾኖ፣ ከም ሓፍቱ ትኾኖ ኢልና ኸዓ። ሶሪ፣ ሶሪ፣ ሶሪ። እንታይ ዝበሃል ዘሎ እታ? ካልኣይ። ሕጂ ዕብይ ዝበለት ጓል ኣንስተይቲ ተመሪዑ እናበልኩም ሸር ክትብልዎ ቀኒኹም። ሕሉፍ ሓሊፍኩም ከኣ ንዓኣ 45፣ ንዕኡ ከኣ 20 ኢልኩም ሸር ክትብልዎ ቀኒኹም ማለት እዩ፣ ክቡራት ተዓዘብቲ። ብዝኾነ፣ ወዲ ቀሺ ዓርክና ስለ ዝኾነ፣ ስለ ንፈልጦ እስከ፣ ሓደ ንኹላህኩም ዘጋግየኩም እንታይ ሕጂ እቲ ቁም ነገር ላይክ ኣይትረስዑ እሞ፣ እቲ ቁም ነገር ክዛረብ ክቡራት ተዓዘብቲ፣ እቲ ርሑስ ጋማ ትብል ኣጋግያትኩም፣ ጥምቀት ምዃኑ ተዝነግሩኹም ነይሮም ቁሩብ ምጠርጠርኩም። ምናልባት ደኣ ሓራስ ኮይና ወይ ናይ ሜክኣፕ ወይ ናይ ቁኖ ኢልኩም ምጠርጠርኩም ቁሩብ ዓባይ ምምሳላ ማለት እዩ። ብዝኾነ እዛ ሓፍትና ሲ ንፈልጣ ኢና። ብዕድመ ብጣዕሚ ንእሽቶ እያ ክቡራት ተዓዘብቲ። ደሓር ከኣ ጥምቀት ቆልዓ እዮም ዝገብሩ ዘለዉ። ወዲ ቀሺ እቲ ውልቃዊ ህይወቱ ኣብ ሜድያ ስለ ዘይዛረብ እምበር ካልኣይ ቆልዓ እዩ በጺሑ ዘሎ። እቲ ምስ ጓል ራያ ኣብ ሜድያ ዝገብሮ ዝነበረ ፕራንክ ወዲ ፕራንክ ከኣ ንላግጺ ንመስሓቕ ገለ እዩ እምበር ናይ ቁም ነገር ኣይነበረን ማለት እዩ። ስለዚ እዛ ሓፍትና ከኣ ጋቢ ገይሮምሎም ምስ ቁኖ ምስቲ ናይ ሓራስ ትገጻ ግድን እዩ ዝዕጽዕጽ ገለታት ምስ ከምኡ እዩ ዕብይ ዝበለት መሲላ እምበር ንእሽቶ ምዃናስ ክንነግረኩም ንደሊ። መንገዲ ከም መልእኽቲ ከሕልፋ ግን ሓደራኹም እዚኣ ሕጂ ንእሽቶ ስለ ዝኾነት እየ ኣነ ዝሰርሓላ ዘለኹ እምበር ናይ ብሓቂ ዓባይ ነይራ ተትኹን ሕጂ ወላ ንክትሰርሓላስ የሰክፈካ እዩ። ሕጂ ንስኹምሲ ብፍላይ ሓጎስ ተኾይኑ ገለ ተኾይኑስ ዝኾነ ኮመንት ሕማቕ ኣይጸሓፍን እዩ። ወላ ደስ ዘይበለካ ተሪኢኻ ሸት ኢልካ እዩ ዝሕለፍ እምበር ኣብ መርዓ ናይ ሰብ ከምዚኣ ተመሪዑ ከምዚኣ ተመሪዑ እሞ ናብ ናይጀርያ ተትምርዖ ኸ ናብ ጋና ተትምርዖ ናብ ሰኒጋል ተትምርዖ ኸ ሽዑ እንታይ ምበልኩም ማለት እዩ። ብዝኾነ ንብሕጂ ኣብ ካልእ ሰብ ክትጥንቀቑ ኣለኩም። ናይዛ ሓፍትና ግን ተረጋጊጹ እዩ። እሺ ኣሕዋት፣ እዛ ቪድዮ ምስ ሰማዕኩሞ ኢኹም። ነሽነሽ ሓውና ኣረጋጊጽዎ ኣሎ ማለት ዓባይ እያ እናበልኩም ነርኩም ብዙሓት ሲ ዳርጋ ምስ ኣዲኡ ትኾን ተመርዕዩ ገለ ገለ እናበሉ እዮም ሼር እናገበሩ ነይሮም ኣብ ቲክቶክ። ግን ነሽነሽ ኣረጋጊጽዋ ኣሎ ንእሽተይ ምዃና ማለት እዩ። ሰሚዕናካ ኣለና ነሽነሽ ማለት ካባኻ ንቕበሎ ሓበሬታ። ካልእ ጭንቀት ክመጸካ ከሎ ረብሾ ከምዚ ቲቪ ቻናል ምሽ ንቕይር ኣልጀዚራ፣ ቢቢሲ፣ ሲኤንኤን ካልእ ናይ ኩዕሶ መሪጽና ንርኢ። ኣብ ሓንጎልና ድማ መዓልቲ ቻናል ኣለዋ ዘይትቕይር። ዩቱብ ምሽ ትቕይር፣ ማስ ሜድያ ቃሕ ደይበለካ ምስ ትቕይር፣ ኣብ ሓንጎልካ ዝመጽእ ዘሎ ሓሳባት ከኣ ቀይሮ። እቲ ስልጣን ኣሎ። ማንም ኣብ ሓንጎልካ ኣትዩ ክብጽብጸካ ዝኽእል የለን ብዘይ ናትካ ፍቓድ። ካልእ ካብ ጭንቀት ንኽድሕን ተደሊኻ ካብ ርእስኻ ውጻእ ናብ ልብኻ። ርእሲ ደኣ ኢለኩም እንዲ ኣቐዲመ። ንፉዕ ተላኣኻይ እዩ፣ ለኣኻይ ኣይኮነን። ንፉዕ ሰራሕተኛ እዩ፣ ኣስራሓይ ኣይኮነን። ስለዚ ካብ ርእስኻ ወሪድካ ናብ ልብኻ እቶ። ዋላ ጭንቂ ሽግር እንተሎ ከምቲ ዝሓለፈ እዚ እውን ክሓልፍ እዩ። ንመን ትብሎ? ንዓኻ። ኣታ ሜሪ ብሓቂ ሓቂ ሓንቲ መዓልቲ ሳረጋጋ ኣብለና ኣደይ ማርያም ሜሪ ልበይ ውትፍ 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 እንታይ ኮይና ርኑ። ሓንጎለይ ኣናዊፅክኒ እኮ ኢኺ። ምክንያቱ ኣነ ኣብዚ ፖለቲካ ክዛረብ እዩ ዝመፅእ። ሓንጎለይ ፊዞ ጌርክኒ። ጽቡቕ እዩ እኮ። ኖ ኖ፣ ናይ ፖለቲካ ወላ እኮ ጽቡቕ እንድዩ፣ ጽቡቕ ገለመለ፣ ግን ኣብ መንጎ ነው ፍቕሪ ክትሕወስ ኣለዎ። እንታይ ደዓብስ እዩ? እዛ ዓለም እዚኣ ብፍቕሪ ተዘይኮይኑ ዋላ ሓንቲ ረብሓ የብሉን። ኣነ ክሰብኽ እየ ወፅየ ብሓቂ። እዛ ዓለም ብፍቕሪ ተዘይኮይና ካልእ ዋላ ሓንቲ ፋይዳ የብሉን እብል ኣለኹ። ሕራይ፣ ሕጂ እንታይ ደሊ ክብለክ ኣለኹ? ሜረናዊ ዕንደራ ደልየ ኣለኹ። ናትካ፣ ናተይ ኣይኮነን። ናተይ ዓንድር ሳዕስዕ፣ ይነው ሳዕስዕ። እንታይ ዑጭ ኣይደልን እየ። ኣታ ሜሪ፣ ከምቲ ሓንቲ መዓልቲ ዝደረፍካለይ ድረፈለይ እንዶ። ስቕ ኢልና ንሳዕስዕ ከምዚ ንበል። Oh my God! Oh, yeah! Oh my God! ከምኡ ንበል። ንሳዕስዕ ኣታ ሜሪ፣ ሓፃረ short is life ኢሎማ። ስለዚ ንሳዕስዕ። Short is life ኢሎማ። ኣይ፣ ላይፍ ሲ ሾርት እያ ሜሮኒ፣ ኣይትሓዘኒ እንዶ። ስነ ስርዓት ግበሪ። ትራምፕ እዩ ስልጣን ዘሎ። ዘየድልየካ ቋንቋ ምብልሻው ፐርሰናል እዩ ዝወስዶ ትራምፕ። ኣብ ዘይክስታይና ከይተእትውና። Short is life እንታይ እዚ? ኣይ፣ life is short ንምባል እዩ። ኣሪምካ ጸሓፍ ኣይተምሃርኩም እንዲኹም ኣቱም ህዝቢ። ኣርምዎ። ሕራይ፣ እንታይ ክደሊ? እስኻ ከተዕርፍሲ ኣነ ክምርዓዋ፣ እስኻ ከተዕርፍሲ ኣነ ኣብ ገዛይ ከእትዋ። ኣንታ ከመይ ዝበሉኻ? ኣነስ እዚ ህዝብስ ጨካን ኮይኑ ተሪፉ። እስኹም ከተዕርፉስ ኣነ ክብፅበፅ። ኣብዚኣ እኳ ትሪኣ ዘለኻ ሓንጎል ኣናዊፃትን ዘለሳ እንታ። ሜሮን ሓደ ክልተ እንደ ደይብ ማዕረ ክንደይ ተደላይት ምዃነይ፣ ኣብዚ ገዛይ እኮ 100 ሽሕ እኮ እዮም ተርድብሉ። ሜሮን ኮንካ ኢኻ ልበይ በሲዕካ፣ you know፣ ከም ሬድ ሲ፣ ከም ቀይሕ ባሕሪ ሓሊፍካ። ጽብቕቲ እኳ፣ ጽብቕቲ እኳ ኢኺ። ቅርጺ ገለመለ ኣደይ መዓረይ፣ እዋ፣ ሓታቲትካ እኳ እዩ። ቅርጺ መልክዕ ገለ ፖስቶ ኢኺ እኳ። ሽግርካ ሓንቲ እያ። ምሳይ ግን ፐርሰናል ኢሹ ከይሃለወኪ ይተርፍን እዩ። እምበር ምስኪን ጓል እዝግሄር እንዲኺ ንስኺ፣ እንታይ በሃሊት? Oh my God፣ ሎማዓንቲ ድራር ኣይበላ ገለ ዕንደት። እዚ ቀዲምካ ተደሪርካ ጸኒሕካ፣ ስምዒ፣ ስምዒ፣ እዚ ተደሪርክን ጸኒሕክን፣ በቃ ኣነ ቃላትካ ተደሪረ ሓዲረ እየ ትብለካ። ሰጉርፎኦ ምሉእ እኮ እያ ቀዲማ በሊዓቶ ጸኒሓ። ቅድሚ ምምጻእካ በሊዓ ጸኒሓ፣ ከብዳ መሊኣስ፣ ሽዑስ ምስ ተዛረብካ ሽውያስ፣ ፍቕረይ፣ ኣነ እኮ ትፈልጥ ዲኻ፣ ቃላትካ እኮ ምግቢ እኮ እዩ ንዓይ ትብለካ። በሊዓቶ እኳ ጸኒሓ፣ ኣሽኪዓትካ እኳ። በሊዓ ከብዳ መሊኣ እኳ ጸኒሓ። ሜሮ፣ ናትካሲ ስግርፎኦ ሙሉእ ኣይኮነን። You know፣ ዓለም ሙሉእ ውቅያኖሳት መትሓዚ ዘይብሉ ቀላያት። ኣነ ውቅያኖስ ናትካ ኣይደልን። እንታይ ደዓብስ መግቢ? ከተጥሕልኒ? እንታይ ኣምፅኦ ሕጂ ውቅያኖስ? ንሕና ካብ ባሕሪ ሰጊርና መፂናስ ናብ ባሕሪ። ግን ኣብ ሓቂ ሲ፣ ብፍቕሪ ሲ ንዓይ ሕጂ ክትሞተለይ ወይ ክትስዋኣለይ ወይ ብጎቦ ክትፀድፍ ወይ ዝኾነ ኣኽራናት መሳሊ ኣልቲቱድ ገለ ብራኸ ዘለዎ ላዕሊ ወፂኻ ገለስ ኣይፀድፍ። ኣሕዋትና ሜሮንን ናዛ ሓፍትናን ፍቕሪ ብጣዕሚ እዩ ደስ ዝብል። ብጣዕሚ ኣብ ቲክቶክ ሲ ኣጨናኒቖማ በቃ ፍቕሮም። ሜሮን ይኣብያ፣ እሳ ትልምኖ፣ ሜሮን ይልመን። ሕደግ ሜሮን፣ ስምዓያ፣ ብጣዕሚ እያ ትፈትየካ እዛ ጓል፣ ስምዓያ። ግን ንስኺ ከዓ ተተቐቢልኪ ልቡ ከይትሰብሪ። እሺ ኣሕዋት፣ ካብ ምቕፃል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። ሰላም ሰላም ኣሕዋተይ መዓረይ፣ ኣብ ዝተፈላለኹም ሃገር ዘለኹም በጃኹም ነዛ ቪድዮ ራእይዋ ብጃኑ ክሳብ ትውዳእ። መዓስከር፣ እዚ ሓድሽ መዓስከር ዘለዉ ኣሕዋትና ሕማቕ ኣለዉ። ሕጂ እዮም ሰዲዶምለይ። በጃኹም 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 ኣሕዋትና ሕማቕ ኣለዉ። በጃኹም ንሓግዞም፣ በጃኹም ገለ ንግበረሎም። ህፃውንቲ ኩላቶም በጃኹም ሕማቕ ኣለዉ። በጃኹም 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 ገለ ጌርና ንሓግዞም፣ ሕማቕ ኣለዉ። በጃኹም ኢለኩም ኣብ ዝተፈላለና ሃገራት ዘለና በጃኹም ኣሕዋትና ነውፅእ። ኣሕዋትና መፁ ኣለዉ፣ ኣሕዋትና ቅተሉ ኣለዉ፣ ኣሕዋትና ባሳጨው ኣለዉ። በጃኹም ኢለኩም። ካብ ሓደጋ ንእሽተይ ዘምለጡ ብዙሓት ኣለዉ። ኣብቶም ልዕሊ 27 ዝኾኑ ግን ሞይቶም፣ ሕዚ እውን እቲ ኣለሻ ይቐፅል ኣሎ እናበሉና እዮም ዝርከቡ። እስኪ ንእሽተይ ቪድዮ ኣሎ ብዛዕባ ናቱ፣ እቶም ካብ ሓደጋ ዘውፁ ሰባት ከውፁ ከለዉ ዘርኢ ቪድዮ ምስሊ ማለት እዩ። እስኪ ናብኡ ከሕልፈኩም እሞ። ሻሎም ሻሎም ኣሕዋት፣ ሎሚ ብዛዕባ ኣቦይ ክዛረብ መፅየ። ኣብ ዝሓለፈ እኳ ቅድሚ 2 ዓመት ይኸውን 200,000 ሳብስክራይብ ዩቱብ ቻነል ምስ በፃሕኹ ነቦይ ደዊለ ኣመስጊነዮ ነይረ። ብዙሕ ነገር ዝገበረለይ ስለ ዝኾነ፣ ገለ ካብቲ ዝዕወቶ ዓወት ድማ ናቱ ውፅኢት ኢለ ስለ ዝኣምን ናይ ሓጎስ ቪድዮ ሰሪሐ ነይረ። ሎሚ ግን ብኣንጻሩ ዘሕዝን ዜና ኮይኑ፣ ኣቦይ ተኣሲሩ ከም ዘሎ እዩ። ካብ ዝእሰር ቁሩብ ኣዋርሕ ገይሩ እዩ። ከም ናብ ዓዲ መፂኦም ምስ መኪንኡ ስለ ዝወሰድዎ፣ ኣብቲ ግዜ እውን ከምኡ ሰብ መኪና ተኣሲሮም ስለ ዝነበሩ፣ ምናልባት ምስቲ ሰብ መኪና ዝእሰርዎ ዝነበሩ ሰባት ኣይትፅዓኑ ወይ ናይ ግሊ መኪና ጠጠው በላ ስለ ዝተባሃለ ምስኡ መሲሉኒ ነይሩ ማለት እዩ። ሕጂ ግን እቶም ምስኡ ነበሩ ተኣሲሮም፣ ኣቦይ ግን ደላላይ ወይ ሰምሳሪ ተባሂሉ ካብ ዓዲ ኣበይቶ ናብ ዓላ ከም ዝተወሰደ ትማሊ ምሸት ፈሊጠ ማለት እዩ። ሰምሳሪ ደላላይ ማለት ካብ ኤርትራ ናብ ትግራይ ሰብ ተስግር፣ ብገንዘብ ሰብ ተብፅሕ እዮም ዝብልዎ ዘሎ ማለት እዩ። እዚ ዘረባ እዚ ቅድሚ ዓመት ይኸውን ሓደ ምሳይ ዝተላለኸ ሰብ ኣብ ዩቱብ እውን ደጋጊመ ክንደይ ግዜ ገሊፀ እየ። ሎሚ እውን ኣብ ዩቱበይ ገሊፀዮ ኣለኹ ፅቡቅ ገይረ። ምሳይ ዝተላለኸ ሰብ ኣቡኡን ነሽነሽ ደላላ እዩ፣ ሰምሳራ እዩ፣ ሰብ የስግር እዩ ብምባል ተዛሪቡ። ነዚኣ ዝሰማዕኩም ከዓ ንዓይ ትፀልኡኒ ሰባት፣ ዘይትፈትውኒ ሰባት ኣብ ዩቱብ ደጋጊምኩም ኣቡኡን ነሽነሽ ደላላ እኳ እዩ፣ ሰብ እኳ እዩ ዘስግር ነይሩ ኢልኩም ክንደይ ግዜ ተዛሪብኩም ማለት እዩ። ኣቦይ ግን ደላላይ ኣይኮነን፣ ሰምሳሪ ኣይነበረን። መዋእሉ ሙሉእ ነጋዳይ ሸቃጣይ ኮይኑ ርሂፁ ዝበልዕ ዝነበረ እዩ። ኣንጻር ህግደፍ ዝፀልኦ ስራሕ ዝሰርሕ ሰብሲ ኣይነበረን ማለት እዩ። ብዝኾነ እንታይ ይበሃል ኮይኑ፣ ነቲ ዘረባ ኣጋፊሕኩም ኣጋፊሕኩም ግን ንህለ መጨረሻ ነቦይ ግዳይ ጌርኩሞ ማለት እዩ። ብጣዕሚ እዩ ዘሕዝነካ። ኣቦይ 65 ዕድመ እዩ ገይሩ። ኣብዚ ዕድመ እዚ ሰባት ከሰጋግር ዝኽእለሉ ኣይኮነን ነይሩ። ካልእ እውን ደላላይ ሓደ ሰብ ዘስግር እንታይ ክገብር እዩ ኣብ ማእከል ኤርትራ ምስ ደቁ ኮፍ ክብል? ኩሎም ኣብ ኢትዮጵያ ገለ ይቕመጡ እሞ ሽዑ ኣትዮም እንድዮም ሰብ ዘውፅኡ ነይሮም ማለት እዩ። ብዝኾነ ንዓይ ስለ ዝፀላእኹም፣ ንዓይ ስለ ዝተሃላለኩም ኢኹም ናይ ኣቦይ ደጋጊምኩም ከምኡ ዓይነት ዜና ዘርጊሕኩም። ኣቦይ ግን ከምኡ ኣይኮነን። ወላ ሓደ ካብ መተዓቢተይ ይኹን ወይ ካብ ደቂ ዓዲ መፂኡ እውን ቪድዮ ከፊቱ ኣቡኡ ነሽነሽ እዎ ሰምሳሪ እዩ፣ ደላላ እዩ፣ ሰብ የስግር ኢሉ ክምስክር ዝኽእል፣ ክዛረብ ዝኽእል የለን ማለት እዩ። ኣቦይ ከምኡ ኣይነበረን። ብዝኾነ ግን እንታይ ክብል ኢለ ኮይነ፣ ነቦይ መዋፅኦ እፍጠረሉ፣ ንኩሎም ተኣሲሮም ዘለዉ ኣብ ኤርትራ እውን መዋፅኦ እፍጠረሎም ጥራይ ክብል ዝኽእል። ኣየሳእነና። ተቐንያለይ። እሺ ኣሕዋት፣ ቪድዮ ከም ሰማዕናዮ እዩ ማለት ነሽነሽ ኣብ ሕማቕ ኩነታት እዩ ዘሎ ማለት። እዚ ክትሪኦ ከለኹም ኣቦኡ ተኣሲሮም ብጣዕሚ ሓዚኑ እዩ ቪድዮ ዝሰርሕ ዘሎ። ዩቲዩብ እውን ሰሪሑ ነይሩ ቪድዮ። ብጣዕሚ ይሕዝን፣ ብጣዕሚ ማለት ኣጆኻ ኩሎ ይደሊ መጀመርያ፣ ብምቕፃል መዋፅኦ ይፍጠረሎም፣ ፅቡቅ ነገር የስምዓኻ ኩሎ ይደሊ። ከምዚ ስትረስ ኣነ ነብሰይ ክሳብ ደጥፋሉ እዋናት በፂሐ ነይረ። ኣነ ከምዚ እንታይ እዩ ዝገብረ ኣለኹ? እንታይ እዩ ከምዚ? ኣብ ምንታይ ምንታይ እዛ ንፅባሕ ገይነብረላ ዓለም ክሳብ ከምዚ ገለ ዝብል ብዙሕ ነገራት ንህይወተይ ፈታቲነ እየ። ኤኒወይ ናተይስ ኣየበለን። ብዙሕ ነገራት እየ ፈቲነ ኣብቲ ገዛ፣ ኣብቲ ዝነበርኩሉ ግሬት ማለት እዩ። ዓቕሊ ይፀበን በቃ። ድሓር ሽዑ ወረቐት ምስ ተዋሃብኩ ናይ መንገዲ እዩ ዝብል ሓሳባት ሽዑ ሸውደን ኣትዩ ማለት እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ተሃሊኹም።